እንታይ ትገብሩ ኣለኹም ዝከስኹም ኣይተረዳእኩምን እምበር ማለት እዩ። ብገዛ ኣሕዋተይ፣ ብዘይካ ጸርፊ ካልእ ነገር ዋላ ሓንቲ ይፈልጡ ንኹም። እዚኣ ኸ ንእሽተይ እንታይ ዝፈል ግበሩ። ኣነስ ሓፍትኹም ኣይኮንኩን እንዴ? 24 hours፣ 24 ሰዓት ንስኹም ንዓይ ትጸርፉ እንትውዕሉ እንታይ ገይረኩም? ንሓፍትኹም ይጽረፍ እዩ። ወይ ኤቭሪ ታይም መዓልታዊ ኣነ ክፈኪ ደስ ይብለኩም ኮይኑ ድዩ? ኣደይ ማርያም፣ ቀስ ብቐስ እንታይ ትገብሩ ኣለኹም? እስከ ትቐትሉ ኣለኹም። ቅድሚ ኣምላኽ ናተይ መስጣ ክወርደኩም እዩ። ንዓሰብ ክንሕዝ ኢና ኢሎም ዝመፁ ዘለዉ፣ ብፍላይ እተን ደቂ ኣንስትዮ ትሕቲ ዕድመ እንተኮይንክን ወይ ከዓ ከምዚ ኣብ ሚሊታሪ ከይድክን ዘይትፈልጣ፣ ሰብ ክመውት ከሎ ርኢኽን ዘይትፈልጣ ደቂ ኣንስትዮ ከይድክን ክትሪኦ ኣነ ይዕድመክኒ። ትማሊ ኣብ ቴሌግራም ኣለኩም፣ ብፍላይ እቶም ኣወዳት ክትርእይዎ ትደልዩ፣ እቶም ኣወዳት ኤርትራውያን ክትርእይዎ ትደልዩ፣ እዚኣቶም እዮም ንኤርትራ ክመፁ ዝሓስቡ ዘለዉ። እዚኣቶም እዮም ንዓሰብ ኣብ ፍርስርስርስርስርስ ኣቢልና ነዚኦም ሲ ታሽሙ ንገብሮ እምበር፣ እዚኦም ንዓሰብ ኣትዮም ማለት ዘበት ደይሕሰብ ኣይሓስብዎን እዮም ከዓ፣ ኣይሓስብዎን እዮም። ሕጂ ነታ ዝማረኽዋ ናይ ፋኖ ወታደር ሲ ካልኣይቲ ኣላታ፣ ነተን ክልቲአን ርእየን እየ። ኣብ ቴሌግራም ኣብዚ ናይ ሚካ ኣማራው ድብል ኣለኩም፣ ኣብ ናይ ጆኬር ከ ኣለኩም ማለት እዩ። ነታ ጓል ኣንስተይቲ ምስ ማረኽዋ ኣነ ዝገረመኒ ኣስካሕኪሐ ኢለ። ኣነስ ክንደይ መስዋእቲ ርኤ፣ ክንደይ ሞይቶም ሲ ኣብ ፅርግያ፣ በቃ ኣብ ፅርግያስ መሕለፊ እግርና ስጋብ ንስእነሉ ግዜስ መስዋእቲ ርኢና ኢና እሞኒ፣ ምሩኽ ንምሩኽ ከምዚ ዝገብሩ ንመጀመርያ ህዝቢ እዚኦም ደናቁር እዚኦም ርኤ። ነታ ጓል ኣንስተይቲ እንታይ ገይሮማ? ተማሪኻ ኣይሞተትን ነይራ። ክትማረኽ ከላ ደቂ ኤረ ምስ ሓዝዋ ሒዞም መጀመርያ ኣጥባታ እዮም ዝቆርፅዋ። በጥባታ እዮም ዝጅምሩ። ኣጥባታ ምስ ቆረፅዋ ዓይና የውፅዋ። ዓይና ምስ ኣውፅዋ እዚ ብዚ ኢዳ ዝነበረ ኣምሓራ ዝብል ገለመለ ኣምሓራ ዝብል ንዕኡ የልግስዋ። ነታ ሓንቲ ኸዓ ዝቆርበት ብሻ ዝቆርበት ከም ዘይበጊዕ፣ ከም ዝበጊዕ ዝግንፅሉ ዘለዉ፣ ነታ ሓንቲ ኸዓ ከምዚ ገይሮም ከምዚ ቆርበታስ ከም ናይ በጊዕ በቃ ተገናፂሎማ። ያሬድ እዚኦም ዓሰብ ክመፁ ከም ዘይምለሱ ኣብኡ ኣጥሒልና ክንመልሶም። በቃ ክቡር ኩሉ መንነቶም ገለ ክነጥፎም፣ ኩሉ መንነቶም ፍፅመት ደቂ እዛ ኣውዕር ኣህያ። ሰላም ሰላም ዝኸበርኩም ተኸታተልቲና ፊላ ሪኣክት፣ ከመይ ትጸንሑ፣ ከመይ ትቐንዩ እናበልና ኣብዚ ሰሙን ዘሎ ወቕታዊ ኩነታት ዝኾነ ሓደ ሓደሽቲ ነገራት ሒዘልኩም ቀረበ እኒኹ። እዚ ቪድዮታት እዚ ተተመቸኩም ደሞ ላይክ፣ ሼር፣ ሰብስክራይብ ምግባር ደሞ ኣይትረስዑ ኢኹም። ንኽድ ላብ ቪድዮና። ኣብ ህዝብኹም ክትመፁ፣ ምስ ናይ ሃገርኩም ጉዳይ ክትሳተፉ፣ በቃ ኩሉ ነገር ገዲፍኩም ካብ ዕግርግር፣ ካብ ነብሰ ፅላኣት፣ ካብ ባእሲ፣ ካብ ፀርፊ፣ ካብ ዓሌትነት፣ ኣውራጃነት ወፂኹም ኣብቲ ትኽክለኛ ሓቀኛ መንፈስ ኣምላኽ ዝፈትዎ ነገር መፂኹም ኢሜን ክትብሉ እየ ዝዕድመኩም። ተደይኮነ ግን ንኣድብሊና ብከምዚ ከነውርዳ ኢና ኢልኩም ትሓስብ ተለኹም ግን ኣነ ውፉይ ኣይኮንኩን። ኦኬ፣ ነቶም ዓይንኹም ኣንቂሮም፣ ኣእጋርኩም ቆሪፆም፣ ፍረ ነብስኹም ቆሪፆም፣ ገዛውቲ ዝሰርሑ፣ ደቆም ዝዕብዩ ዘለዉ ደቅኹም ኣዘኽቲሞም፣ ሚልዮናት ኣሽሓት ዶላራት ዕዳታት ናይ ሆላንድ መካይን ኣቃፂልኩም ኣብ ዕዳ እትዮምኹም ጉሩብ ጉሩብ ትልምኑ ዘለኹም፣ ሚልዮናት ዕዳታት፣ ሰፍ ዘይብል ወረቃቅትኹም ተበላሽዩ፣ ሰፍ ዘይብል ዶላራት፣ በዓል ወዲ ድሪ ኣኪቦም ኣኪቦም ዝበልዑኹም ኣዱ ኮይነ ይረኣየኩም ከይህሉ። ሶሪ፣ ኦኬ፣ ኣነ ኣዲ ብሊና እየ። ኣነ ንስኹም፣ ኣነ ንሶም ኣይኮንኩ። ምናልባት እሶም ኮይነ ይረኣየኩም ተለኹ ኣነ ኣዲ ብሊና እየ። ኣዲ ብሊና ከዓ ኢደይ ሕፁብ እዩ ከም ጲላጦስ። ቅርሺ ትበሃል ናይ ሰብ ኣይለገበትን። ብፍላይ ኣብ ደንበ ኮለል፣ ኣብ ደንበ ሓውላላት ኢላ ዝነበረኒ ኣጥፊኤ ደኣ እምበር ዝነበረኒ ከሲረ፣ ክብረተይ፣ ገንዘበይ፣ ግዜይ፣ ኩሉ ነገረይ ዋጋ ክፊልኩምን እምበር ካባኹም ተዓሪፋ ንጣር፣ ብለካ ኣለኹ፣ ተዓሪፋ ንጣር። ኦኬ፣ ስለዚ እንታይ ትገብሩ? እቲ ክፍኣተ ግብርኹም፣ እቲ ተንኮልኩም፣ እቲ ትገብርዎ ዘለኹምስ ነቲ መንእሰይ ንዓና ሓጋዚ እዩ። ብፍላይ ነዚኦም ናብ ጽላል ሃገራውነትኩም ተመለሱ ንብሎም ዘለና ንዓይ ሓጋዚ እዩ። ማዕረ ክንደይ ክፍኣተ ግብሪ፣ ማዕረ ክንደይ ደቂ ሰባት እንድሕር ደኣ ኣብ ኤነርጂኦም ኣክሰስ ስኢንኩም፣ እንድሕር ደኣ እምቢ ኢሎምኹም፣ ማዕረ ክንደይ ቀተልትን ሓረድትን ምዃንኩም መንእሰይ ይዕዘበኩም እዩ ዘሎ። እቲ ትገብርዎ ዘለኹም ሰብ ይዕዘበኩም እዩ። ኦኬ፣ መንእሰይ ይዕዘበኩም እዩ። ዋ፣ ኣንታ ከመይ እዮም እዚኦም? እዚኦምስ ፍትሒ ከምፅኡ፣ እዚኦምስ ናይ ብሓቂ ፍትሒ ከምፅኡ፣ እዚኦምስ ናይ ብሓቂ ሃገር ከውሕሱ ድዮም ናይ ብሓቂ ኢሉ ሰብ ይዕዘበኩም እዩ ስለ ዘሎ፣ ዲስፕሊን፣ ንዓኹም ነቲ ፖለቲካኹም ከይበላሸውኩም ቁሩብ ኣዕርይዎ። ኦኬ፣ ተዘይኮነ ግን ኣነ ውፉይ ኣይኮንኩን። ኣነ ውፉይ ኣይኮንኩን ብደም ናይ መን ነ ወልድ እምበር ቀስ ኢለ ይርከበሉ። ኦኬ፣ ማንታ ትደሊ ወድን ጓልን ማለት እዩ? እዎ። ክልተ ሻዕ ማምቶ ኣርባዕተ ማለት። ኮይን ከዓ ሰለስተ ወዲ። ሰለስቴና ኣዋልድ? ኖ፣ ኖ። ክልተ ወዲ ብሓንቲ ግዜ። ብሓንቲ ግዜ ሰለስተ። ኦይ። ዋ፣ ንዓርኩ ደኣ ቀልጢፍካ ካብዛ ዓለም ክትገላገል ደሊኻ ኣለኻ። ቀልጢፍኪ ጫማ ክትሰቕሊ ሽዑ ተራእይኪ። ኦ፣ ሽዑ ደቅኻ ተዕቢ ገለ። ኢንጆይ ትገብር ማለት እዩ። ኦ። ሕጂ ዮርዲሲ ኣብ ህይወት እዚ ንኣብነት ሕጂ ምስ ሰበይትኻ ወይ ምስ ኣፍቃሪትካ ትብላሲ ቅድሚ ውላድ ትገብሮ ኢንጆይ ደይጥዕምሲ ከይወለድካ ማለት እዩ። ብድሕሪኡ ኢልክ ትሓስብ ስኻ ከም ሰብ። ንኣብነት ሕጂ እዚ ወሊዶም ገለ ክልቲኦም ቆልዑ ይኹን ናይ ገለ ገለ ኢሎም ኢንጆይ ዝገብርዎ ላይፍ ኣለዉ። ገሊኦም ከዓ ቅድሚ ምውላዶም ኢንጆይ ይገብርዎ፣ ሽዑ ወልዱ ናብ ካልእ ካልእ ስቴፕ ይሰግሩ። ኣየናይ ይሓይሽ ካብ ክልቲኡ? ወልድ ኣለካ። ሽዑ ትወልድ ወዲእካ ኢንጆይ ትገብር ማለት እዩ። እዎ፣ ግን እቲ ነቲ ኢንጆይ ነቶም ቆልዑ መዕበይ ገለ ገለ ግን ኣኪብካ ገለ ትምህርትኻ ተማሂርካ ሰሪሕካ ክትጸንሕ ኣለካ። ካብ ምውላድካ ጽቡቕ ኣይኮነን። ኦ፣ እዛ ወያል ዓለም ከማኻ ኮይኑ ገጥማ ዝኽእል ቆልዓስ ክተምጽእ የብልካን ሃንደበት ማለት እዩ። ኣይ፣ ሃንደበት ግደፍ። ኣይፈተኽዮን? ማይ ስተ። ግን ናይ ብሓቂ እኮ እንተ ደኣ ሎም ኣፍቀርቲ ብዙሕኻ ዳኒ። ከምኡ እዩ በቃ። ምናልባት እዚ ዘበን እዚ ዘበነይ ዶ ይኸውን? ብኸምኡ ዶ ንውሰዶ? ዕድመይ ሙሉእ ፎብያ ናይ ኣዋልድ ነይርኒ እሞ ምናልባት እዚ ዓመት እዚ ዓመተይ ከይከውን። ንዋሕድ ዝስምዓኒ ኣሎ ደብ ሓወይ። እያ። ከም ዓባይ ሓፍትኻ ክመኽረካ ትደሊ ዶ? ይደልዎ ግን ብዋትስኣፕ። በላ ደሓን ኣብዚ ኖርማል። በልዮ በሊ። ናይ ሓባር። በቃ ናይ ሓባር በልዮ በቃ ማሽ። ደብ ሓወይ ክነግረካ። ኣነ ማለት እዩ። ኣብቲ ማስ ሜዳ ከምዚ ገይረ ከይገጠመኒ። ኔው በሎ። ኣብ ዘለኹም ኩልኹም ኣወዳት። በቃ እዛ ደርፊ ነስተማቕር ዕምበባ። እዛ ደርፊ ሲ ነስተማቕራ። እንታይ እዩ ዝብል ዘሎ? ሚትገብሮ ኣብራር ዑስማን ሓንሳብ ሚት ክትከውን ኢኻ። ቀጽል እስከ። ሕጂ ዴቭ ሓወይ፣ እንድሕር እወ። ፈቲኻ፣ እንድሕር ሓንቲ እንድሕር ፈቲኻ፣ እወ። ኣብ ሌላ ውፅእ ኢልካ ብውሽጢ ግበሮ። እሞ እቶም ብውሽጢ ዝገበርኩሞ እንዲኹም ናብ ደገ ትመፁ ዘለኹም፣ ከመይ ጌርና ብውሽጢ ክንገብሮ? እንዳፀመወና ብውሽጢ እኮ። ንዓኹም ንርኢ። ሕጂ፣ ዕምበባ ትመስሊ ቆልዓ ኢኺ። መን ሰለስተ ጨጎራ ሓፂብ ክብለኪ? እታ ሓንቲ እታ መን እዮም ዝብልዋ ነይሩ? ደሓን ግደፍያ፣ ስማይ ትፀውዕያ፣ ፀገም የብሉን። እታ ሓንቲ እወ፣ እታ ናይ መጀመርታ ኣሚነይ። ከላ ንዓ ኣይበልኩኻን። ስለ እንደሎ ተኸራሪኹም ዲኹም? ስማዕኒ ሻላ ዓርከይ፣ እቲ ንሰበይትኻ ትስዕማ ከለኻ፣ እቲ ከንፈራ ዘሎ እንታይ ማስ ተኣልዮ? ኖርማል እዩ፣ ከንፈራ ዳሞ ባዕሉ የልዮ ኣላ፣ ከምዚ ገይረ ክስታይ ገይረ፣ ከምዚ ናይ ስኒ ገይረ የውፅላ። እ? እንታይ ኣብ ከንፈረይ እኮ ይኮነ፣ ኣብዚ እኮ ኢልካ ከምዚ ቻፕስቲክ ገለ። እሞ ሲ ከንፈራ ኣስናና ዲኻ ትስዕማ? ከንፈራ እኮ ኢኻ ግድን። ና፣ ከንፈራ፣ ላ፣ ላ፣ ከንፈራ ኣይኮንኩን ከስዕማ። ኣስናና እምበር ከመይ፣ ከንፈራ እምበር ከመይ ገይረ ኣስናና ክስዕማ ዳ? እወ፣ እሞ እቲ ከንፈራ ዘሎ ማለት እዩ፣ እታ ትልሕሶ ማለት ድዩ? ሓመድ ወገብሮ። ከንፈራ ዳ ኖርማል ይምጥምጦ እምበር፣ ዋላ እዚ ላዕለዋይ ይምጥምጦ፣ እዚ ታሕተዋይ ይምጥምጦ። ዋ፣ ሸላ፣ ከምኡ ይኮነ ንብለካ ዘሎ፣ ከረዳእካ ኣነ። ምሽ ኣዋልድ ማቲታ ኣለወን ኣብዚ? ንኣብነት ሉሉ ማቲታ ገይራ ኣላ ሕጂ። ምንታይ ፍናን ሕጂ ስዒሙ ዘይፈልጥ? ፋንስ ንዑ ኣሊ ድዩ ክስዕማ ዘሎ ወላ ኣብኡ ከሎ? እንደ ስምዒ እንደ ሉሉ፣ ስምዒ ክትፈልጥ፣ እዚኦም ካብ ገለ መፂኦም ናይ ኣኸ ተገፊፎም ድዮም ወላ ካበይ መፂኦም ናብ ስደት ናሕፅራልና? ስምዒ እንደ ሉሉ። እዎ። ስምዒ ክትፈልጥ ዶ? ኣይትፈልጥን? ምሽ ብቐዳማይ ይኽእሎ ኢልክኒ ኪስ። ዋ ሸላ ሓወይ፣ እንታይ ደኣ እሞ ክብለካ? ከምኡ ኢልካ ሕተት ድዩ? እዎ፣ መለ ጽቡቕ ኣለኺ፣ ላ፣ ንፍናን መስዕን ኣሰዓዓት ንዓና ዝኾነ? ኣይ፣ ኣይፈልጥን፣ ሕጂ ብኣኻ ድንግልን ድንግልን እያ። ዋ፣ ኣንታ የው፣ ምስ ብውሽጢ ትረዳድ እንዳ ሃብሳ። ስማዕ ኣንታ ሸላ፣ ድንግል እሞ ከመይ? ሸላ ድንግል ከመይ? ኣንታ ድንግል ኣይኮነትን፣ ዋ፣ ድንግል እያ፣ ኣንታ ካብ ዝተኣምነሉ። ዋ። ኣንታ ከመይ እያ መድሓን ንገረኒ? ኦይ፣ እዚ ፋራ እንተ እዚ ድንግል ደኣ እሞ ደም ወርሓዊ ዘምፀት ካይትኸውን፣ ደም ምስ መፀት መፂዋ ኣሎ ድንግል ከመስለካ ኸዓ። ወርሓዊ ኣሎ ናይ ኣዴታት ዝመፀ እንታይ? እንታይ ወርሓዊ? እንታይ እዩ ወርሓዊ? ባዕለን ማለት እዩ? ያ፣ ናይ ወርሓዊ መፀን ናይ ኣዴታት ገለ ይበሃል። ምሸዶ ሓደ ረድየ ኣለዎ። ከመይ ድንግል ወይ ከዓ ኣሎ ኖርማል ኣሎ፣ ኖርማል ኣሎ፣ ከም ስጋ መስል ዘይኣቱ ኣሎ፣ ወይ ከዓ ኖርማል ሃደሽ ኢሉ ዝኣቱ ኣሎ። ኖርማል ዝኣቱ ኣሎ፣ ሃደሽ ኢሉ። ኖርማል ከዓ ስጋ ዝመስል ኣሎ ዝሕዘካ። እና ድርግም ዝብል ተዳ ገሊኡ ካለ ሃደሽ ኢሉ ዝኣቱ። ሕጂ ተዳ ንፈላለ። ሕጂ ግን ደም ናይ ዘይደመየት ኢልካ ከይትፈትሓ እሞ፣ ያው እንድዒ ኣረድኦ ባዕልኽን ተታይ ትረኽብ ነበር ዓልና ተታይ ባዕቲ ወዲ። እንዳ ኣፍና ወዲ ንዓካ ኣይትሓተን፣ ሰበይቲ ኣይትሓታ እንዳ ከመይ ወዲ ከመይ? ነነ ወርሓዊ፣ ወርሓዊ ስማዕ እስኪ፣ ወርሓዊ እንድሕር በዓላ ትብል ተኾይና ደኣ እሞ ከመይ ኢላ ድንግል ትኸውን? ሓቃ እንድያ ደኣ። እንታይ ይመስል ኣሎ? ወርሓዊ ድንግል ድመፀካ። ና፣ ድንግል ኣይኮነን ዝመፃ፣ ወርሓዊ ደም እዩ ዝመፃ። እሞ እቲ ደኣ መን ምስ ተንከፋሪ ክመፅእ? ንሱ ደኣ ናይ ኣምላኽ እኮ ቀፅዕወን። ብሓቂ በል። ታዲያ? እንታይ ደኣ ዘይንሪኤን ደኣ? ወዲ ኣይተኸ፣ በስመ ኣብ ወወልድ ወመንፈስ ቅዱስ። ኣበይ ዲኻ ዓቢኻ? ያው ንኺድ እስከ ታታ ጎርያ፣ ንኺድ እያ። ግደፎ፣ ግደፎ፣ ፍናን ዓወት። ንኺድ፣ ንኺድ፣ ጌም ናፃወትና፣ ጌም ፃወት፣ ንኺድ። ኔበሎ ከምዚኣ፣ ወዲ ከምዚኣ፣ ኔበሎ። ኣይዛረብን እየ፣ ሕጂ ስቕ ክብል እየ። ያ ማ፣ ዋ፣ እዚ ፍናን ዝበሃል የብሉን፣ ዋ። ጓል ድከም ራስ የብሉን፣ ዜሮ እዩ፣ ጾይሉ። ኣነ እኮ ኣዋልድ እኮ ብንኣሽተይ ዘይብለይ ኮይኑ፣ ኣነ እኮ ሕንሳስ ልደት። ጓል ኪሮስ ተኾይኑ እዩ ርእሲ ዘይብሉ ዳ። እንታይ ርእሲ ዳ ትብልዎ ዳ ኣምላክ ከመይ ገይሩ ቀፂዕዎ ንብል? ዋ። ኣለ እኮ ኢና ንሰምዕ ዘለና ኣፍና። ንዓና ቀጥዓና ኣባ። ንዓና ቀፂዕና ካብቲ በለስ ስለ ዝበላዕና። ናይ እንታይ በለስ? በለስ ከዓ ንሕና ንበልዕና። እንታይ ፋነይ ፍቅር ሰምዐ ኣለኻ ዶ? ካልእ ንቐይር ኣርእስቲ ዶ? እሺ፣ እንዳ ባዕልኩም ባዕልኩም ኩሉ ባዕልኩም። ኦኬ፣ እንተኾይንና ናብ መሬት ወሪድና ፍናን። ኣንቲ በለስ በሊዐ ፈልጥ ዋላ እቲ መዓልቲ ደቂ ዓድና በለስ ዓድና መዓልቲ በሊዕና ንፈልጥ ስኻ። እወ፣ ኣብዚ ኮንክን ለካ ኣብ ሰማይ ሲ ምሾ ኣብ ገነት ኢና ንቕመጥ ነርና። ብሓቂ በሊ። ንሕና ዘይኮና በሊዕናስ ኣዳምን ሄዋንን በሊዖም። ሽዑ፣ ንሕና ኣዋልድ ተረጊምና፣ ኣወዳት ኣብዚኢታትኩም ወፂእኩም። ኣየነ? ኣብዚኢታትኩም ምሽ ወፂእኩም ኣለኩም፣ ኣብዚ ጎረሮኹም የብልካ እንዲ? ኣለኒ። ያ። እዋ፣ ከምኡ ወፂእኩም ንዓኹም፣ ንዓና ተረጊምና፣ ሽዑ ናብ መሬት ሰዲድና ኣምላኽ። ናብ ኣምላኽ ዘይኮነ ሕጂ ትሪዛ ትብል፣ ትሪዛ ትብል፣ ኣብታ ትሪዛ። ኣባእሽዎም ፍናን ሰልጠነን ክትሪኦም ከለኻ ብጣዕሚ እዩ ዘሕዝን። ንሕና ግን ንፈልጦ ኢና። ንሕና ናብ ምንታይ እዩ ዕላማኦም ንፈልጥ ኢና። ረብሓ እዩ። ሰልጠነ ናይ ረብሓ እዩ፣ ውፉይ ናይ ረብሓ እዩ፣ ፍናን ናይ ረብሓ እዩ። እዚኦም እዮም ከዓ ዝቕልስዋ። ኪሮስ ድማ ናይ ረብሓ እዩ። ንኢትዮጵያ ዞኽ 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 ዝብል ክንደይ ሚልዮናት ስለ ዝኽፈል እዩ። ሎሚ ዳ ንኢትዮጵያ ናብ ካናዳ፣ ናብ ካናዳ ክትከይድ እኮ ገንዘብ ይደልየካ። ካበይ የምፅዎ ኣለዉ ገንዘብ? በሊዖሞም። ኣጆኹም ንኤርትራ ክንመልሰኩም ኢና እናበሉ በሊዖሞም። እሳቶም ኣብ ካናዳ ገዛ ይሰርሑ፣ ኣብ በዓል ዱባይ ባ፣ ሶሪ፣ ኣብ በዓል ዱባይ ገዛ ይሰርሑ። እዚኦም ትርእይዎም ዘለኹም ከ ሓሻኪ ፈቐዶ ቲክቶክ ከይዶም፣ ኤርትራ ዳውን፣ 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 ዳውን ዲክታተር፣ ዳውን፣ ዳውን። ኣይከውን እዩ፣ ኣይከውን እዩ። ኢትዮጵያ ሲ 130 ሚልዮን ትውንን ህዝቢ ትማሊ ኩናት ምፈጸመትላ ነይራ እያ ንኤርትራ። ክትክእል ኣይትኽእልን እያ። ሓሶት እዩ። ዋላ ታሪኽ እንድሕር ገንጺልካዮ ንኤርትራ ክትስዕር ትኽእል ሓይሊ የላን። ኦኬስ፣ ወፂኦም ኣለዉ፣ ወፂና ኣለና። ግን እቶም ኣብኡ ዘለዉ ዋላ ከይበልዑ ዝቃለሱ ሰባት እዮም። ከይበልዑ ክቃለሱ ዝኽእሉ፣ ልክዕ ከምዚ ናይ ገመል ማይ ተፃዊሩ ዝኸይድ ህዝቢ ኤርትራ ከምኡ እዩ። ንሃገሩ ይዋደቕ እዩ። ንሰብ ኣይትንክፍን እዩ። ባህሪ ናይ ኤርትራዊ እዩ። እዞም ሕጂ ተቃወምቲ ኢኹም፣ ከመይ ዓይነት ሰብ ምዃንኩም ጠፋእኒ እምበር፣ ኤርትራዊ ብባህሪኡ፣ ኣይድፈርን እዩ ኮኸቡ። ማንም ሰብ መፂኡ ኣይደፍሮን እዩ። እዞም ናይ ሕጂ ክትድፈሩ ባዕልኹም ንሪኦኩም ኣለና። ባዕልኹም ሓሸሽ ስሒብኩም ገለመለ ትኸድዎም ጸዓዱ የመንድፍኹም፣ ባዕልኹም ትትንክፍዎም ስለ ዘለኹም። ኤርትራዊ ባዕሉ ማንም ዜጋ መፂኡ ክትንክፎ ኣይክእልን እዩ። እዞም ተቃወምቲ ድማ ባህሪ ናይ ኤርትራውያን ስለ ዘይብሎም ንዓበይቲ ኣንስቲ ገለመለ፣ ከይበልዕዎ ከለዉ ጸብሖም ኪዕኹምሎም። ካልእ እንታይ ጌርኩም ዲኹም? እቲ መንእሰይ ከይተኣከበ ከሎ ግን ድማ ጽቡቕ ምሂርኩሞም፣ ተኣከቡ ኢልኩሞም፣ ተኣኪቡ ድማ እቲ ህዝቢ። እቲ መንእሰይ ድማ ተኣኪቡ። ዝተኣከበ ሓፋሽ ድማ ዓጋቲ የብሉን። ሶ ነቲ ኤርትራዊ ልክዕ ብሃገሩ ከም ዝሓስብ ዝገበሮ እቲ ተቃዋማይ እዩ። ኣብዚ እውን ክብሪ ይግብኦም እቶም ተቃወምቲ። ነቲ ሃገራዊ ኣተሲኦም እዮም። ሶ እዛ ባንዴራ እዚኣ፣ ጎቦ ዓይኒ ሃገርካ ትጥምታ እዛ